ስነ ጥበበኛ ወይኒ ተወልደ። ብዛዕባ እዚ ናይ ወዲ ትኹል እዩ እቲ ዘዛርበና ዘሎ። ካብ ንፋለጥ ምስ ወዲ ትኹል ነዊሕ ዓመታት እዩ። ብዝኾነ ኣነ ብጥዕኑ እየ ዝፈልጦ። ቅድሚ እቲ ከምኡ ዓይነት ዘረባ ምምፅኡ እውን ተራኺብና ነርና ኣጋጣሚ ኣብ ሆስፒታል ኣብ ኦረታ። ክረአ እምበር ዋላ ሓንቲ ፀገም ከም ዘይብሉ እዩ ነጊሩኒ። ድሕሪ ቁሩብ ግን ኣዝዩ ደሰንብድ ዘረባ ሰሚዐ። ኣብ ኣጋጣሚ ኣነ ገሸ ነይረ፣ ብኢንተርነት እየ ርእየዮ። ካብ ዓቐን ንላዕሊ ሰንቢደ። ንምንታይ? እቲ ሕማም ቁሩብ ዕትብ ምባሉ፣ ሕማም የለን ማለት ኣይኮነን፣ ግን እቲ ሕማም ምስ ሰማዕኮሲ ኣዝዩ ኣሰንቢዱኒ። ብዝኾነ ነቶም ንወዲ ትኹል ዝከታተልዎ ነበሩ ረኺበ ሓቲተዮም። ንሱ ብዙሕ ክምልስ ዝኽእል ኣይነበረን ኣብቲ እዋንቲ። ኩነታቱ ነግሩኒ ነይሮም ብኢንተርነት ማለት እዩ። ናይ ከምኡ ዕድል ስለ ዝነበረ ደሓር ኣብ ድሓሸ ደረጃ ከም ዝበጽሐ እውን ፈሊጠ። ማለትሲ ድሒና እታ ህይወት ብመጠኑ ብትሕቲ ኣምላኽ ኣብ ትሕቲ እቲ ብምሉእ ህዝቢ ኤርትራ ዝገበረሉ ጻዕሪ ኣብ ጽቡቕ ኩነታት ከም ዘሎ እፈልጥ ነይረ። ብድሕሪኡ ብዙሓት ነይሮም ተጋደልቲ ዝፈልጥዎ ንወዲ ትኹል ኣሓቱና፣ ምኽንያቱስ ብቐረባ ስለ ንፋለጥ ነዊሕ ዓመታት ብሓደ ስለ ዝተጓዓዝና ንሕና ካብ ማእከላይ ጨንፈር ባህሊ ውድባት ሒዝካ ብድሕሪኡ እውን ዝሓለፈ ዓመታት ኣነ ኸዓ ካብቲ ድመፀኒ ነበረ ሓበሬታ ካብቶም ደገ ዝነበሩ ይምልስ ነይረ ማለት እዩ እቲ ዝነበረ ኩነታት። ብዝኾነ ወዝቢ ካብቶም ድሓቱኒ ዝነበሩ ንዓይ ደዊሎምለይ። ሰሚዐ ደለኹ ወዲ ትኹል ኣብ ረድዮ ይዛረብ ኣሎ ኢሎም። እቶም ኣነ ሓበሬታ ድህቦም ነበርኩ እዮም ዝድውሉለይ ዘለኹ። ኣነ ኣይፈለጥኩን። ወዲ ትኹል ከም ዝመፀ ኣይፈለጥኩን፣ ኣብ ረድዮ ከም ተዛረበ እውን ኣይፈለጥኩን። ብዝኾነ እዚኣ ኸዓ እታ ከምታ ሕማሙ ሰሚዐ ዝጓሃኹላ ዕለት፣ እዚኣ ኸዓ እታ ኣዝየ ዝተሓጎስኩላ ዕለት ነይራ። ስለዚ ብድሕሪኡ ግን ንወዲ ትኹል ብኣካል ከይደ ረኺበዮ። ኣዝዩ ጽቡቕ ጸኒሑኒ። ስለዚ ክልተ ነገራት እየን። ኣዚና ሰንቢድና፣ መጺኡ ብኣካል ክንረኽቦ ምስ ከኣልና ኸዓ ብኡ መጠን ከኣ ተሓጒሰ ማለት እየ። ኣነ ከም ሰብ ኩሉ ህዝቢ ኤርትራ እውን ከምኡ ከም ተሰምዖ እዩ ንዓይ ዝርዳእኒ። ስለዚ ናይ ወዲ ትኹል ዘለኒ ተዘክሮ እዚ እዩ። ምሕረት ኣውሪዱሉ ኣሎ። ምሉእ ምሕረት ኮይኑ ተመሊሱ ምሳና ኣብቲ ስራሕ ከም ቀደሙ ክሳተፍ ከኣ እምነ። እዚ ኣጋጣሚ ከኣ ነቲ ህዝቢ ኤርትራ ዝገበሮ ኣዝዩ ብኩሉ መዐቀኒ ማለት እዩ፣ በቲ ፊናንሳዊ ሓገዝ፣ በቲ ሞራላዊ ሓገዝ ዝገበረሉ ኣነ እውን የመስግን። መሳርሕተይን መጋድልተይ ሓወይ ስለ ዝኾነ ወዲ ትኹል ኣነ እውን ብናተይ ታሽሞ ኣመስግን ንመላእ ህዝቢ ኤርትራ። እንቋዕ ሓጎሰና። ሓቢኒ። ኣሰናይ ዘበኔ ጸሎት ህዝበይ ሰሚሩ ዋይ ሓበኒ። ኣሰናይ ዘበኔ ጸሎት ህዝበይ ሰሚሩ ዋይ ሓበኒ። ኣሰናይ ዘበኔ ተመስገን ህዝበይ ናትካ ንኹኒ። ኣሰናይ ዘበኔ። ሰሎሞን ፀሃየ ይበሃል። ኣብ ዓውዲ ባህሊ፣ ኣብ ስነ ጽሑፍን ኣብ መጽናዕቲ ናይ ባህልን ዝነጥፍ ሰብ እየ። ተኽለ ክፍለማርያም ወዲ ትኹል ኣብ ግዜ ቃልሲ ኣብ ህዝባዊ ግንባር ኣብ ማእከላይ ጨንፈር ባህሊ ከለና ናይ ቀረባ መሳርሕተይ እዩ ነይሩ። ንሱ ከም ደራሲ ናይ ዜማ፣ ከም ደራፋይ፣ ኣነ ኸዓ ከም ገጣማይ ኮይነ ብርክት ዝበለ ስርሓት ብሓባር ሰሪሕና ኢና። ኣብዚ ቀረባ ግዜ ሓሚሙ ንዓዲ ጥልያን ከይዱ ምስ ሰማዕኩ ኣዝየ ተተንኪፈ። ስለምንታይ፣ ከም ወዲ ትኹል ዝኣመሰለ ብዙሕ ዘበርከተ ዓብዪ ደራፋይ፣ ክኢላ ናይ ምድራስ ዜማ፣ ከምቲ ዝሰማዕናዮ ክብድ ዝበለ ሕማም ክሓምም ዓቢ ክሳራ ምዃኑ ነቲ ሃገር ፍሉጥ ስለ ዝኾነ፣ ኣዚና ተሻቒልና። ኣነ ብመንገደይ ክረኽቦ ፈትን ነይረ። ዝረኸብኩ እዋናት ነይሩ። ኣብቲ መጀመርታ ሕይል ዝበለ ኩነታት ከም ዝነበሮ ይረኣየኒ ነይሩ፣ ካብ ድምፁን ካብ ኩነታቱን። ብዝኾነ፣ ደሓር ቀስ እናበለ እናተመሓየሸ እናተመሓየሸ ከም ዝኸደ እሰምዕ ነይረ። እዚ ተስፋ ሂቡና። ካብ ከምኡ ዝኣመሰለ ክብድ ዝበለ ሕማም ወፂኡ ንዓዱ መፂኡ ሓውዩ ክንሪኦ ምኽኣልና ከዓ፣ እዚ ዘይበሃል ታሕጓስ ተሓጒሰ፣ ብሃገሩ ከዓ እዩ ተሓጒሱ። ይመልኣሉ ኢና። ዝሓውይዎ ዘሎ፣ ዝረኺብዎ ዘሎ ጥዕና ምሉእ ይግበረሉ። ሓጎስና ከዓ ቀጻሊ ግበሮ። ወዲ ትኹል ብዝምልከት ምልስ ኢለ ግን ብዛዕባ ናይ ወዲ ትኹል ሞያ ጥቕስ ኣቢለዮ ኣለኹ ቀዲመ። ወዲ ትኹል ዓቢ ናይ ስነ ጥበብ ሰብ እዩ። ፍሉይ ናይ ደርፊ ተውህቦ፣ ንዜማታት ኣጥዒሙ ናይ ምቕራብ ክእለትን ብቕዓትን ዘለዎ ሰብ እዩ። እዚ ብቕዓት እዚ ኣዝዩ ልሉይ ዝኾነ ፍሉይ ተውህቦ ክብሎ ዝኽእል ህያብ ዘለዎ እዩ ወዲ ትኹል። ከምኡ ዓይነት ክእለት ስለ ዘለዎ ከዓ፣ ብኩሉ ሰብ፣ ብኩሉ ዜጋ፣ ኩሉ ኤርትራዊ ፍቱው ዝኾነ ደርፍታት ደሪፉ፣ እዚ ኩልና ክንሪኦ ዝኸኣልና ናይ ህዝቢ ሻቕሎት ብዛዕባ ኩነታት ጥዕንኡን ሓውዩ ንዓዲ ምስ ተመልሰ ይመልኣሉ፣ ምሉእ ምሕረት ይግበረሉ ከዓ ህዝቢ ዝተሓጎሶን ካብ ከምዚ ዝኣመሰለ ናቱ ክእለትን ፍሉይ ተውህቦን ንኩሉ ዜጋ ዝሕጉስ፣ ዘዘናግዕ፣ ዝምህር፣ ኣብ ልቢ ኩሉ ከዓ ዝኣቱ ክእለት ዘለዎ ሰብ ወይ ክኢላ ካብ ምዃኑ ዝተበገሰ እዩ። ስለዚ እዚ ክእለት እዚ ኣነ ክምስክረሉ ደሊ ከም ናይ ቀረባ መሳርሕቱ። ብኣውፃኣይ ናይ ዜማ ምዃኑ እውን ኣዝዩ፣ ኣዝዩ ፍሉጥ ሰብ እዩ። ደርፍታቱ ጥራይ ዘይኮነ ካልኦት ዝደርፎ ብዙሕ ዜማታት ንሱ ዘውፅኦ ምዃኑ ይፈልጥ እየ። ስለዚ እዚ ክእለት እዚ ከዓ ኣለዎ። መብዛሕትኡ ዜማታቱ ካብቲ ያታዊ ቃና ናይ ሕብረተሰብና ዝብገስ፣ ካብ ባህልና ዝነቅል እዩ። እዚ ንባዕሉ ተወሓጢ ይገብሮ። ነቲ ንሱ ዘውፅኦ ዜማታት ኣብ ደርፍታት ተሰኺዑ፣ ኣብ ግጥምታት ተሰኺዑ ክድረፍ ከሎ፣ እንተስ ባዕሉ ዝደርፎ፣ እንተስ ካልኦት ክደርፍዎ ከለዉ፣ ተወሓጥን ቅቡልን መሃርን ጸላውን ይገብሮ ነቲ ስራሓቱ። እዚአ ክብል ዝደሊ፣ ምናልባት ዋላ ኣብ ምውፃእ ግጥምታት እውን ይፍትን እዩ። ኣውራ ኣውራ ከዓ ባዕሉ ዘዳለዎ ናይ ደርፍታት ግጥምታት ኣለዎ። ገለገሊኡ ከዓ ገጠምቲ ንመላልኣሉ። ካብኡ ንላዕሊ ግን ኣርእስቲ ናይ ግጥምታት ክድረፍ ዘለዎ ኣርእስቲ እንታይ ክኾን ከም ዘለዎ ኣብ ምልላይን ኣብ ምፍላጥን እውን ቀሊል ዘይኮነ ተውህቦ ዘለዎ ሰብ እዩ። ስለዚ ብሕፅር ዝበለ መንገዲ፣ ኣብ ከምዚ ዝኣመሰለ ሓፂር፣ ብሕፅር ዝበለ መንገዲ ክዝረብ ዝከኣል እዘን ዝበልክወን እየ ብዛዕባ ወዲ ትኹል ክገልጽ ዝደሊ። ዓቢ ናይ ስነ ጥበብ ሰብ እዩ። ደርማስ እዩ። ኣብ ዓውዱ ኣብ ሞይኡ፣ ነባሪ ክኸውን፣ ምሉእ ምሕረት ክገብረሉ፣ ብሕጂ እውን ካልእ ከፍሪ፣ ህይወት፣ ጥዕና፣ ምሉእ ጥዕና ረኺቡ፣ ህላዊኡ ተረጋጊጹ፣ ጥዕንኡ ምሉእ ብምሉእ ተረጋጊጹ፣ ካልእ ስራሓት ከፍሪ ነዚ ሕብረተሰብ እዚ ብሕጂ እውን፣ ገና ዕድመ ስለ ዘለዎ፣ ነዚ ሰናይ ትምኒት እዚ ክገልጽን ክዛረበሉን እፈቱ። ብመጀመርያ ሽመይ ሳሙኤል ገብረ ኣዶናይ እዩ። ከም ናይ ስነ ጥበብ ኣባላትን ማሕበርን ወዲ ትኹል ማለት ካብቶም ኣርካንስ ናይ ስነ ጥበብ ኣብቶም ኣብ ፖድዩም ተሰቕሉ ሓደ እየ ኢለ ዝወስዶ። ስለዚ ወዲ ትኹል ሓሚሙ ክበሃል እንከሎ ጎዲሉ ንስነ ጥበብ ኤርትራ ጌርካ ኢኻ ትወስዶ። ስነ ጥበብ ኤርትራ ብስካላታት እናተሰጋገረ እዩ መጺኡ። ብዙሓት ዓበይቲ ጀጋኑ ስነ ጥበባውያን ሓሊፎም እዮም፣ በብመድረኹ። ወዲ ትኹል ከኣ ኣብ ከም ዝኣመሰለ ኣዝዩ እሞ ዘሰክፍ ኩነታት ናይ ጥዕና ኣሎ ምስ ተባህለ፣ ልክዕ ከምቲ ንሱ ብደርፉ ዋዕዋዕ ዘበሎ ኣብ ኩሉ ነገራት ማለት እየ፣ ናይ ባጽዕ ሳሊና ክንዝክር እንከለና ንስዋኣትና ካብቶም በኹሪ ዝገለጸ እዩ ክበሃል ይከኣል። ዘይድፈር ድንግል ኣብ ዝነበረሉ ግዜ፣ ብዙሓት ጀጋኑ እናተዋግኡ ዝነብዕሉ ማለት እዩ። ጅግና ይነብዕን እዩ፣ ግን ብሳሊና ይነብዕ ነይሩ። ዘንብዐ፣ በቲ ሓደ ወገን ከኣ በቲ ኣዝዩ ናይ ዓወት መስተንክራዊ ዓወታት ክመጽእ እንከሎ፣ ቅድሚ እቲ ዓወት ምንጋሩ፣ ዓወት ከም ዝተበሰረ ዘግልጽ ብሚድያታት ክግለጽ እንከሎ፣ ብፍላይ ብድምፂ ሓፋሽ ይከኣሎ ኢሉ ክደርፍ እንከሎ፣ ተወዲኡ እዩ። ሓደ ግንባር ፈሪሱ ኣሎ፣ ሓደ ዓወት ተመዝጊቡ ኣሎ፣ ወይ ግንባር ደቀ ኣምሓረ ፈሪሱ ኣሎ፣ ግንባር ጊንዳዕ ፈሪሱ ኣሎ፣ ወይ ናደው ተደምሲሱ ኣሎ ኢኻ ትብል ማለት እዩ። እዚ ቀሊል ቅኒት ኣይኮነን። እዚ ጥራሕ ከዓ ዘይኮነ ናይ ወዲ ትኹል እቲ ኣብ ዝተፈላለየ፣ ናይ ፈጨው ኢሉ ዝግለጽ ቅዲ ናይ ህዝባዊ ግንባር ሓርነት ኤርትራ፣ ህዝቢ ኤርትራ ዝወለዶ ክነሱ ብኣዝዩ፣ ተጋደልቲ ብሓይልታት ብዝገብርዎ ናይ ሳዕስዒት፣ ዕጓቤታት፣ ጥውይጥውያት ዝኣመሰሉ ነገር፣ ኣብ ምሕያሉን እዚ ካልቸር እዚ ከዓ ኣብ ህጁም፣ ኣብ ውግእ ሓይልና ንኽጥንክር ኣብ ምግባርን ናይ ወዲ ትኹል ተራ ዓብዪ፣ ዓብዪ እዩ። እዚ ዓብዪ ስነ ጥበባዊ ከምዚ ዓይነት ስራሓት ዝሰርሐ ሓያል ስነ ጥበባዊ ክፍለየካ ወይ ብሞት ንሓዋሩ ክእለየካ ማለት ቀሊል ኣይነበረን። ሃጓፍ እዩ ንህዝቢ ኤርትራ። እሱ ጥራሕ ዘይኮነ ድሕሪ ነጻነት ዝገበሮ ዝተፈላለዩ መደባት ኣለዉ፣ ዝሰርሖም ስራሓት ኣለዉ። ብሓፈሽኡ ኣብ ባህሊ ውድብ፣ ኣብ ብርጌድ ኣርባዕተ ኮይኑ ዝሰርሖ ይኹን ኣብ ባህሊ ውድብ ኮይኑ ዝሰርሖ ስራሓት፣ ማለት ሲ ካብቲ ነታ ባህሊ ውድብ እውን ክብሪ ዝሃብዋ። እታ ባህሊ ውድብ፣ ናታ ዓብዪ ስራሕ ኣለዋ ከም ሓንቲ ጉጅለ ማለት እዩ። ግን ኣብ ውሽጢ እቲ ጉጅለ ሜን ካራክተርስ ከ ኣለዉ። ናይ ብሓቂ ኣብ ውሽጢ እቲ ጉጅለ እውን ሓያላት፣ ንቕድሚት ዝደፍእዎ ነቲ ጉጅለ ከምዚ ጋንታ ናይ ኩዕሶ እግሪ እንተሪኢኻ ኩሎም ተፃወትቲ እኳ እንተኾኑ ጎሊሖም ዝረኣዩ ተፃወትቲ ግን ከም ዘለዉ ክንኣምን ክንክእል ኣለና። ካብቶም ጎሊሖም ዝተረኣዩ ወዲ ትኹል እዩ ክንብሎ ንኽእል ኢና። ድሓር ብክልቲኡ ወገን ዝመፀ እዩ ወዲ ትኹል። ኣብ ድፋዕ ዓብዩ ከም ኣባል ሓይልታት ኮይኑ ክራሩ ምስ ካላሽኑ ተሸኪሙ ኣብ ህጁማት ኣትዩ፣ ካብ ህጁማት ወፂኡ ከዓ እንደገና፣ ደራፋይ ዝኾነ ናይ ቦጦሎኒ ናይ ሓይሊ ደራፋይ ኮይኑ እንደገና ናይ ብርጌድ፣ ካብ ብርጌድ ናብ ባህሊ ውድብ ዝኸደ ክላሲካል ምዕባለ ዝመፀ ደራፋይ እዩ። ስለዚ ሓፋሽ ሓይልታት ተዋጋኢ ይኹን ክፍልታት ብሓባር ዝፈትዎ ደራፋይ ክንብሎ ንኽእል ኢና ማለት እዩ። እንደገና ከዓ ኣብ ህዝቢ ኣትዩ ጥራሕ ዘይኮነ ኢቭን ህዝቢ ትግራይ እውን ከይተረፈ፣ ህዝቢ ኢትዮጵያ እውን ከይተረፈ፣ ንወዲ ትኹል ብጓይልኡ መቸም ንዕኡ ዘይድነቐሉን ዘይግረመሉን የለን። ዝደኸመት ጓይላ ወዲ ትኹል ይፈውሳ፣ መድሃኒታ እሱ እዩ። ንሱ ቅሪም ከብላ ከሎ እታ ጥሪም ናይ ቅኒት ናይ ኢዱ እውን ንባዕላ ትፍለጥ እያ። ድምፂ ክውስኸላ ከሎ እሞ እንታይ ክትኸውን ማለት እዩ። ስለዚ ንዝሓመመ፣ ንዝደኸመ፣ ፈጺሙ ሳዕስዒት እውን ኣይደልን እየ፣ ኣይክእልን እየ ንዝብል ሰብ ዘሳዕስዕ፣ እንደገና ከዓ ዘተክዝ ከዓ ክልተ ጫፍ እዩ ዘሎ። ሓጎስ ኣሎ፣ በቲ ሓደ ወገን ከዓ ካልእ ጫፍ ናይ ሓዘን ማለት ብዙሓት ዘስቆርቁሩ ከም በዓል ለሚን ለሚነ ዝኣመሰሉ ደርፍታት፣ ከም በዓል ሰማይን ምድርን እንተተላገበ ዝኣመሰሉ ደርፍታት፣ ነዚኦም ክትሰምዖም ከለኻ ትግረም። በዓል ቱታ፣ ተጋዳላይ ዝብሉ ደርፍታት፣ ቆፎ ሓሪምዎ፣ እኽሊ ሓሪምዎ ቆፎና፣ ጸባ ናፊቑ ደንበና ዝብሉ ደርፍታት እንተሪኢኻዮም፣ እዚኦም ናበይ ይወስዱኻ? ብትዝታ ይነቕቱኻ ማለት እዩ። ድሒሩ እውን ምስኡ ዝሰርሐክዎ ስራሓት ካብተን ኣነ እውን ብሂገ ከም ስነ ጥበባዊ ዘቕርበሉ ዝነበርኩ ኣማሊእዎ ማለት እዩ። ገጣማይ ክመላኣሉ፣ ደራፋይ ክህሉ ኣለዎ፣ ሙዚቀኛ ክህሉ ኣለዎ፣ ኩሉ ተዋሂዱ እዩ ዝኸይድ። ዋላ ንስኻትኩም ክትብሉ ኣለኩም እቶም ካሜራማን። ሕጂ ጽባቐ ናይ ሓደ ነገር ስቕ ኢሉ ብሓደ ሰብ ኣይመጽን እዩ፣ ግን ወዲ ትኹል እታ ናቱ ተራ፣ እታ ናቱ ጠባይ፣ እታ ናይ ምድራፉ፣ እታ ክራሩ ገይሩ፣ ኣብነት ኣትንየ ትብል ናይ ዓዲ ጥልያን ዝገበራ ኣላ፣ ኣሰርየ ትብል ናይ ዝገበራ ኣላ። ድሕሪ ነጻነት እውን ኣነ ዝረኣኹ ማለት ህዝቢ ኤርትራ ዝብል ብዙሕ ነገራት ጽቡቕ ገይሩ ከም ዝተዓወተሉን ስምብራት ከም ዝረኸበሉን እየ ዝፈልጥ። ስለዚ እዚ ዝገልጾ ዘለኹ ምስ ሕማሙ ኣተኣሲርና ክንሪኦ ከለና እንታይ ዓይነት ኣበርክቶ ነይርዎ፣ እዚ ኣበርክቶ እዚ እንተዝጎድላ ንኤርትራ እንታይ ምኾነት፣ ብሕጂ እውን ንጽበዮ ስለ ዝኾንና ከም ሰብ፣ ሓውዩ ሙሉእ ጥዕና ረኺቡ፣ ኣቦ ደቂ ክኸውን በቲ ሓደ ወገን፣ በቲ ሓደ ወገን ከዓ ናይ ህዝቢ ኤርትራ ሰብ ኮይኑ ንቐጻሊ ኣብ ዓበይቲ ስራሓት ክንረኽቦ ስለ ንደሊ፣ ንዓናስ ዕድል እዩ ንህዝቢ ኤርትራ በሃላይ እየ። ብዙሓት ከም በዓል ወዲ ገብሩ ጠፊኦምና ኣለዉ፣ ብዙሓት ከም በዓል ፀሃይቱ ጠፊኦምና ኣለዉ፣ ብዙሓት ካልኦት እውን ንኣሽቱ መንእሰያት ዋላ ዱላ ንእሽቶ ሕጂ ሕጂ ዝነበረ ጠፊኡ ኣሎ። ብዙሓት ንፉዓት ጀጋኑ ናይቲ ዓውዲ ጠፊኦምና ኣለዉ። ማለት ሲ ብኩሎም፣ በዓል ኣልኣሚን ኣበይ ኣለዉ፣ በዓል የማነ ባርያ ኣበይ ኣለዉ ኢልና ክንጠቕሶም እንከለና ቀለልቲ ኣይኮኑን። ናይ ብሓቂ ኣርካነስ ንዓና ህይወት ክህቡና ዝኽእሉ ዝነበሩ ከይዶምና ኣለዉ። ወዲ ትኹል ተዝድገም ከዓ ሓጓፍና ምበርትዐ ነይሩ ማለት እዩ። ስለዚ ናይ ወዲ ትኹል ብጥዕና ምምላስ ንህዝቢ ኤርትራ ዓወት እየ ዝብሎ። ብጣዕሚ ዓወት እዩ። ንህዝቢ ኤርትራ ጥራሕ ዘይኮነ፣ ነዚ ከባቢ ቀርኒ ኣፍሪካ እውን ዓወት። ምክንያቱ ክሳብ ጫድን ክሳብ ደቡብ ሱዳንን ኬንያን ኢትዮጵያን ዘይሰምዖ ንወዲ ትኹል የለን። ስለዚ ወዲ ትኹል ናይ ኩላህና ክሳራ እዩ ከም ስነ ጥበባዊ ነይሩ። ግን እግዚኣብሔር ሓጊዙና ኣሎ፣ ንህዝቢ ኤርትራ ማለት እዩ፣ ንኩላህና ሓጊዙና ኣሎ። እቲ እንገብሮ ዓወታት ከዓ ብዘይ ጓይልኡ ኣይምመቀረን ነይሩ። ስለዚ ጓይላ ናይ ወዲ ትኹልን ጽባቐ ዘለዎ ትሕዝቶታት ናይ ወዲ ትኹል ሕጂ እውን ክንጽበ ኢና ማለት እዩ። እንቋዕ ምስ ደቁ ኣራኸቦ። ንሕና ከዓኒ ብቐጻሊ ኣብ ጎኑ ኣለና። ስለዚ ሕጉሳት ኢና ማለት እዩ። በዚ ኣጋጣሚ እዚ ተገይሩ ዘሎ ውዳቤታት ንስኻትኩም እውን ደኺምኩም ነቲ ናቱ ሓሳባት ክግለጽ ኣለዎ፣ እቲ ናቱ ርእይቶ ክስማዕ ኣለዎ ምባልኩም ብጣዕሚ ኢና ነመስግነኩም። ምስጋና ኣብጽሓዮ ኩሉ ኤርትራዊ፣ ብቓልሱ ዝጭብጥ ሓርበኛ መርሃዊ። ብኣኻ ኮሪዐ ሓጎሰይ ፈሲሱ፣ ጸሎት ስድራ ቤተይ ሰናይኩም ሓዊሱ፣ ክብረት ይሃበለይ። ኣነ ሙልጌታ በይን፣ ወዲ ዛግር እበሃል። ካብ ንጋደል ድሕሪ 77 ከዓኒ ምስ ወዲ ትኹል ዘለና ሌላ ስጋዳ ሕጂ ኣብቲ ንጥፈታት ናይ ባህሊ ብሓንሳብ ንነጥፍ ነበርና። ኣብ ልዕሊ ትኹል ዘለና ኣነ ኩሉ ህዝቢ ዝፈልጦ እዩ። ኣነ ክገልጾ ከማንሲ ይውሕደኒ እዩ። ወዲ ትኹል ማለት ሓደ መጽሓፍ ናይ ታሪኽ ኢለ ምገለጽክዎ። ህዝባዊ ግንባር ክትፈልጣ ተኾይንካ ወይ ብመጽሓፍ ዝተጻሕፈ ሓደ ታሪኽ ምንባብ እዩ፣ ወይ ከኣ ደርፍታት ወዲ ትኹል ብምሉእ እንድሕር ሰሚዕካን ሓደ ካብቲ ወዲ ትኹል ተጋደለሉ ካብ 77 ስጋብ ሕጂ ዘሎ ግዜ ንህዝባዊ ግንባር በቲ ደርፊ ከተንብባ ትኽእል፣ እንታይ ታሪኽ ከም ዝሓለፈ እውን ክትርዳእ ትኽእል ኢኻ። ካልኣይ፣ ንኹሉ ሰብ፣ ሰብ ነባሪ ኣይኮነን። ብዓቢኡ እውን ንሕናስ ክንጋደል ከለና ክንምለስ ኢልና ኣይተጋደልናን። ንመስዋእቲ ድሉዋት ኮይንና፣ ዕድለኛታት ኮይንና ከኣ ናጽነት ኣርኪብናስ ወሊድና ኣብዚ ዘለናዮ መድረኽ በጺሕና ኣለና። ወዲ ትኹል ምስ ሓመመ ግን ሓደ ሃጓፍ ፈጥረልና ከም ዘሎ ተረዲኡና። ብዓቢኡ ሕጂ እዚ ገይረ ክብል ኣይደልን ኣነ። ግን ንወዲ ትኹል መዲሰን ኣይኮነን ወይ መድሃኒት ኣይኮነን ኣሕውይዎ። ተስፋ ናይ ህዝቡ፣ እቲ ዝለዓለ ተስፋ ናይ ህዝቢ እዩ ኣሕውይዎ። ገንዘብ ሎሚ ተምጽኦ፣ ሎሚ ተጥፍኦ፣ ሰብ ይሕግዘካ፣ ኩሉ ነገር ገንዘብ ጠፋኢ እዩ፣ ነባሪ ክኾን ኣይኮነን፣ ምሳኻ እውን ኣይቅበርን እዩ። ተስፋ ናይ ህዝቢ ግን ኣብ ልዕሊ ወዲ ትኹል ርኢና። ንሕና ከዓኒ ከም መሳርሕቱን ከም መተዓብይትን ኣብ ልዕሊ እቲ ልዕሊ ኩሉ ነኽብሮ ከማንሲ ንዓና ዝሃበና ሞራል ንወዲ ትኹል ጥራይ ዘይኮነ ንዓና እውን ዝለዓለ ሞራል ሂቡና እዩ እሞ በዚ ክገልጻ ሕጽር ዝበለት ዝደሊ ግን ምስጋና ምስ ህዝቢ ኤርትራ፣ ንኸምዚ ዓይነት ሃጓፋት ንኸምዚ ዓይነት በዓል ታሪኽ ንኽነብር ንብረት ወዲ ትኹል ደርፍታት ወዲ ትኹል ታሪኽ ናይ ንብረት ህዝቢ ኤርትራ እዩ። ንብረቱ ኣይኮነን። ንብረት ሓደ መወከሲ፣ ሓደ መኣዝን ናይ ታሪኽ ህዝቢ ኤርትራ መወከሲ ታሪኽ እዩ። እዚ እዩ። እዚ ክብረት እዚ ከዓኒ ካብ ህዝቢ ረኺብናዮ። ከም መሳርሕቱን መተዓብይቱን ክገልጾ እደሊ። ግን ዕድመ ንህዝቢ ኤርትራ፣ ዕድመ ነዚ ሃገር እዚ ዝገብሮ ዘሎ ኣበርክቶታትን፣ ህይወት ሰብ እውን ጠፍእ ኣሎ። ስጋብ ሕጂ ህይወትና ኢና ንወፊ ዘለና። መናእስና ድዮም፣ ደቂ ደቅና ድዮም፣ ቀሊል ትርእዮ ኣይኮነን። እሞኒ በዚ ክገልጾ እደሊ። ብዙሕ እዩ እቲ ታሪኽ፣ ግን ንኣበርክቶኹም ዋላ ንስኹም ድዮም ካልእ ዝገብርዎ ዘለዉ ኣበርክቶታት ኣብ ልዕሊ ወዲ ትኹል በዚ እየ ዝገልጾ። ዕድመን ጥዕናን ሃበና። ማይ ተፈጢረ ተወሊደ ኣለኹ። ንሞት ቀዲምዋ ጸሎቱ ዘዕረገ ነቲ ሰማዕ ጓሳ ድምፁ ዝለኣኸ ብልቢ ዝዛረብ ኣማን ብኣማኑ ክነብር ገይሩኒ ፈጣሪ ለሚኑ። ንንእሽቶ ዓቕመይ ሕንቃቐ ዘልመደ ተኣምር ክሰርሕ ኣነ እንኮ ሓደ ደቂ ሓደ ልቢ እዛ ኤሪትራዊት ኣደ ኣሰይ ወዲ ህዝቢ። ኮይነ ተወሊደ። ኣሰናይ ዘበኔ ጸሎት ህዝበይ ሰሚሩ ዋይ ሓበኔ። ኣሰናይ ዘበኔ ጸሎት ህዝበይ ሰሚሩ ዋይ ሓበኔ። ኣሰናይ ዘበኔ ጸሎት ህዝበይ ሰሚሩ ዋይ ሓበኔ። ኣሰናይ ዘበኔ ተመስገን ህዝበይ ናትካ። ኣሰናይ ዘበኔ ተመስገን ህዝበይ ናትካ። ምስጋና ኣብጽሓዮ ኩሉ ኤሪትራዊ ቃልሲ ዝጭብጥ ሓርበኛ መርሃዊ ብኣኻ ኮሪዐ ሓጎሰይ ከሲሱ ምርቓ ስድራ ቤት ሰናይኩም ሓዊሱ። ኣሚነ ተስፋስላሴ ወዲ ሻውሽ ይበሃል፣ ኣርቲስት። ንወዲ ትኹል ብጻዩን ዓርኩን፣ ዓርኩ ርእሲ እውን ብኸምዚ ንፋለጥ። ክቕጽል በቲ ናይ ህዝቢ ኤርትራ ዕድል ተኽለ ሞይቱ ተሲኡ። እቶም ብቐጥታ ንረኽቦ ዝነበርና ብቴሌፎን፣ እዚ ህዝቢ እዚ ግብሪ መልሲ ዝህቦ ዝነበረ ካብ ላዕለዎት ስጋዕ ታሕተዎት፣ እቲ ብደገ ኮይኑ ኸዓ ኣጆኻ ኢሉ ከምዚ ዘብጽሖ መጀመርታ እንቋዕ ሓጎሰካ ክብሎ ደሊ። ነቲ ህዝቢ ኣብ ከምዚ ምብጽሑ ብጣዕሚ ዕድለኛ ተኽለ፣ ዕድለኛ ኸዓ እቲ ህዝቢ። ምኽንያቱ ከምዚ ዓይነት ኣርቲስቲ፣ በዓል ወዲ ትኹል፣ ትቕድም እውን ንሞት እዮም ወፂኦም። ታራ ሰብ ኣይኮኑን ነይሮም፣ ተዋጋእቲ እዮም ነይሮም። ከም ሰብ ብኹሉ ብኽራሩ፣ ብብርየኑ ዝጨራገፍ ዝነበረ ሰብ እዩ። ንሞትሲ ቀደም እውን ክሳይ ኣይኮነን፣ ግን ኣብዚ ተወሰነ እዋን ከምዚ ምምኻሩ ወዲ ትኹል ብጣዕሚ ኣሰንቢድና ነይሩ። ሕጂ ኸዓ ብኣንጻሩ ኸዓ ተሓጒስና። ክልተ ባህርያዊ ኣብዛ ዝሓጸረት እዋን ህዝቢ ኤርትራ ኣብ ደገ ዝነበረ ዝለዓለ ተወፋይነት ኣድሒንዎ። ኣብዚ ዝነበረ ኸዓ ብጸሎትን ብታሹን ብምህለላን ከም ዝድሕን ገይሩ። እንቋዕ ኣብዚ ኣብጽሓና፣ እንቋዕ ነቶም ደቁ ኸዓ ኣቦ ኮይኑ እንቋዕ ንድሕሪት ክሳይ ገበረሎም ክብል ደሊ። ሕጂ ጀሚሩ ኣሎ ስራሕ፣ ንህዝቢ ከም ዝኽሕሶ ኸዓ ኣይጠራጠርነ። እንቋዕ ሓጎሰና፣ እንቋዕ ሓጎሰኩም ክብል ደሊ። ርእሶም ተወልደብርሃን ባራኪዮ ይበሃል። ብዝኾነ ናይ ብጻይ ተኽለ ክፍለማርያም ወዲ ትኹል ሌላና ካብ ነዊሕ ዓመታት ዝገበረ እዩ። ካብ ቆልዑትና መማህርተይ ነይሩ። ብድሕሪ ኣብ ገድሊ ዳርጋ ብሓደ ኢና ወጺና። ኣብ ሜዳ እውን ኣብ ስነ ጥበባዊ ስራሓት ድሕሪ እዚ ወራር ብሓደ ክንሰርሕ ጸኒሕና። ዕድለኛ እዩ ወዲ ትኹል፣ ኣዝዩ ፍቱው፣ ኣዝዩ ፍሉይ ድምጺ፣ ዓቕሚ ዘለዎ፣ ፍቱው ኣብ ሃገር ምሉእ፣ ብፍላይ ኣብ ህዝባዊ ግንባር ዝነበሮ ጽልዋ፣ ኣብቲ ዝካየድ ዝነበረ ቃልሲ ኣዝዩ ሓያል፣ ብዝኾነ መለለይ ናይቲ ናይ ህዝባዊ ግንባር ስነ ጥበባዊ እዩ ነይሩ። ናይዚ ሰብዚ ሕማም ንኹላህና ሃንደበት እዩ ኮይንና። ኣነ እውን ዝፈልጦ ኣይነበረንን። ብቐጻሊ ምድዋል ናባይ ምስ በዝሐ፣ እቲ ጉዳይ ብካልኦት ጸላእቲ ናቱ ሕማቕ ዝደልዩ ዝፈነውዎ ሕማቕ ወረ እውን ሓንሳብ ሞይቱ ክበሃል ከሎ፣ ልብኻ ሰማይ ስቀል። ብድሕርኡ ኣብ ሕክምና ከሎ እየ ደዊለ ረኺበዮ። ደሓን ከም ዘሎ ምስ ሃበኒ፣ ብዙሕ ካብቲ ምስንባድ ዋላ ይጋላገል እምበር፣ መወዳእትኡ ክሪኦ ኣለኒ ዝብል ሓያል ባህጊ ነይሩኒ። ከምቲ ዝተመነናዮ ዝበሃግናዮ ከኣኒ፣ ወዲ ትኹል መጺኡ ምስ በሉና፣ ኣይደንጎኹን፣ ብቐጥታ ከይደ ርእየዮ። ናይ ብሓቂ ኣብ ንቡር ኩነታት ተመሊሱ ብህይወት ምስ ረኣኹዎ፣ ከምዚ ዳግማይ ዝተፈጥረ ኮይኑ ተሰሚዑኒ። ናይ ብሓቂ ከኣ እዚ ሓያል ስነ ጥበባዊ፣ እዚ ኣቦ ሞራል ናይ ሰራዊት፣ ኣብ ሩባታቱ ይኹን፣ ኣብ ጎቦታቱ ይኹን፣ ኣብ ጸልማት ይኹን፣ ኣብ ብርሃን ኣብቲ ሕማቕ ናይ ክራማት ግዜ፣ ምስቲ ዝነበረ ጽንኩር ግዜ፣ ምስቲ ዝነበረ መሪር ቃልሲ፣ ንሰምሃር ክንጎይ ከለና፣ ኣብ ሮራ መንሳዕ ክንዋጋእ ከለና፣ ለሚን ለሚነይ፣ እዚ ናይዚ ሰብ እዚ በብወቕቱ ዝመጽእ ዝነበረ ኣብ ጎላጉል ናይ ሰሜናዊ ሳሕል ክዝክር ክደርፍ ከሎ ዝፈጥሮ ጦብላሕታታት ኣብ ህዝቢ ኤርትራ ንናይ ነፍሲ ወከፍ ሰብ ምድጋም ዘድልዮ ስምዒት ወይ ከዓኒ ጽልዋ ኣይኮነን ኣብ ነፍስና ገዲፉ። እዚ ሰብዚ እሞ ብኸምዚ ኣሎ እንዳበልካዮ ብዘይጠቅም ከምዚ ኣጋጢሙ ክትሰምዕ ከለኻ ኣብ ህዝቢ ኤርትራ ብሓፈሻ ሓዲሩ ዝነበረ ስምዒት ኣዝዩ ሕማቕ እዩ ነይሩ። ኮይኑ ግን ካብ ዝተጸበናዮ ንላዕሊ ኮይኑ ወዲ ትኹል መጺኡ ርኢናዮ። ሕጂ ኸኣ ዕድመን ጥዕናን ይሃቦ። ካብዚ ንላዕሊ ክንዛረብ እንተፈቲና ምድጋም ናይቲ ዝሓለፈ ስለ ዝኾነ፣ ብፍላይ ኣነ ካብ ንእስነተይ ምሳይ ዓብዩ ቀረባ ቤተሰበይ እዩ። እሱ ጥራይ ዘይኮነ ኣዝዩ እቲ ዝነበረና ወተሃደራዊ ዓለም ከነሕልፎ ከለና ፍርቂ ሓይሊ ናይቲ ንገብሮ ዝነበርና ጉዕዞን ነቲ ንገብሮ ዝነበርናን ቃልስን ተንቲኑ መሊሱ ናህሪ ዝውስኽ ሓይሊ እዩ። እዚ ሓይሊ እዚ ክጎድለካ ኸኣ ቀሊል ኣይነበረን። ስለዚ ዕድመን ጥዕናን ይሃቦ። ንሕጂ እውን ካብኡ ንጽበዮ ብዙሕ ስለ ዝኾነ፣ ንእሽተይ መንእሰይ እውን ስለ ዝኾነ፣ ናይ ብሓቂ ዕድለኛታት ኢና እሞኒ፣ ሕጂ ኸኣ ከምዚ ዘለዎ ካብኡ ንላዕሊ ኮይኑ ክመጸና ጥራይ ኢና ተስፋ ንገብር። ኣነ ኣሮን ተኪኤ ይበሃል። ተኪኤ እኳ ብዙሕ ኣይፍለጥን እዩ። ብወዲ ነብያት እየ ዝፍለጥ። ኣብ ስነ ጥበብ ከኣ ደሓን ዝኾነ ግዜ ተጓዒዘ። ወዲ ትኹል ከኣ ኣብዚ ሞያ እዚ ኢና ተላሊና። ኣብዚ ሞያ እዚ ክንላለ ከለና ግን ብዙሕ ዓመታት ብሓንሳእ ሰሪሕና ኢና። ንወዲ ትኹል ብዝግባእ ይፈልጦ ክብል ደፊረ ክዛረብ እኽእል እየ ብሞይኡ። እዚ ናይ ወዲ ትኹል ሕማም ምስ ኣጋጠመ ኩላትና ከም ዝኾነ ይኹን ህዝቢ ሰንቢድና ኢና። ሃንደበት ኮይኑ እዚ ሰብ እዚ ንሓዋሩ ኣይክንረኽቦን ኢና ዝብል ስምዒት ነይሩና። ብመንጽር ዓይነት ስራሕ ታሪኽ ክትሪኦ ከለኻ ግን ወዲ ትኹል ከም ዝኾነ ተጋዳላይ ኣባል እዩ። ካብ ዝኾነ ይኹን ቅድሚ ሕጂ ዝሓለፉ ብጾትና ዝተሰዉን ዝበልጽ ሰብ ኣይኮነን። ግን ብሞይኡ ክትሪኦ ከለኻ በቲ ዘበርከቶ ስራሕ ፍሉይነት ኣለዎ። ናይ ወዲ ትኹል ፍልይ ዝበለ እዩ። እዚ ስለ ዝኾነ ኢና ካብዛ ወዲ ትኹል ንዛረብ ዘለና እምበር ከም ወዲ ትኹል ብዙሓት ጀጋኑ፣ ብዙሓት ሰብ ስረ ቀቢርና ኢና ኣብዛ ሃገር። ናይ ወዲ ትኹል ግን ኣይተዋሓጠልናን። እዚ ኸኣ እቲ ኣብ እቲ ሞይኡ ዘለዎ ሚዛን እዩ። ንኣብነት፣ ከም ኣብነት ሓንቲ ፍጻመ ክገልጽ ደሊ በዚ ኣጋጣሚ እዚ፣ ሓደ ግዜ ኣብ ግንባራት በዚ ከባቢ ስሜጃና ንርኢ ነርና። ሕጂ ወዲ ትኹል ኣብ ሰንዓፈ ኢና ንድቅስ ነርና። ካብ ሰንዓፈ ተበጊስና ኢና ኣብቲ ግንባር ንርኢ ነርና። ሕጂ ሓደ መዓልቲ ግን መግቢ ተመሪዙ ወዲ ትኹል። እዚ ብከላ ናይ መግቢ ዝፈጥረልካ ሕማም ኣሎ። ሓሚሙ ሆስፒታል ኣትዩ። ሽዑ ኸኣ ፋዱስ ምርኢት ነይሩና ኣብ ሞኖክሰይቶ ዝበሃል። ኩሉ ሰራዊት መደብ ናይ ወዲ ትኹል ተባሂሉ ኣብ ነፍሲ ወከፍ ግንባር እዩ መጺኡ ቀትሪ ዝረአ እቲ ፕሮግራም። ኣብዚ ምርኢት እዚ ወዲ ትኹል ሓሚሙ ስለ ዘሎ ክቐርብ ኣይከኣለን። ከርክበና እዩ ዝብል ተስፋታት ተነበረና ኣይከኣለን ወዲ ትኹል። ሰራዊት ደራፋይ ይመጽእ፣ ደራፋይ ይቕየር፣ ደራፋይ ይመጽእ፣ ደራፋይ ይቕየር። ወዲ ትኹል ዘየለ። ወዲ ትኹል ዘየለ ደኣ እሞ እንታይ ገለ ኢሉ ኩሉ ዕጉምጉም ኢሉ ማኪኑ ተጻዒኑ ኩሉ ኸይድ ይብገስ ንቦትኡ። ወዲ ሊቀን ወዲ ፍርዙን ነይሮም ኣዘዝቲ ክፍለ ሰራዊት ኣብኡ። እቲ ኩነታት ምስ ረኣዮ ማኪኖም ኣልዒሎም ሰብ ዝረኣዮም የለን። ንወዲ ትኹል ካብቲ ሆስፒታል ዘሎ ኢንፊዥን ገይሩ ገለ ጸኒሕዎም ሰሪቖም ኣምጺኦሞ። ኢንፊዥኑ ሙዲቖም ላንድ ክሩዘር ገይሮም ሒዞሞ መጺኦም። ነተን ማካይን ኩለን ከምዚ ኢለን ናብ ዓቐበት ሰራዊት ሒዘን ዝምለሳ ነበራ። ወዲ ትኹል ሒዝናዮ ኣለና፣ ንመልሶ ኣለና፣ ሰብ ኩለን ከኣ ተጠውየን መጺአን ናብቲ ምርኢት። ኣብቲ ምርኢት መጺአን፣ ወዲ ትኹል ሕጂ ክራር ምስ ሓዘ፣ ናይ ወዲ ትኹል ባህርያት ፍሉይ ኣሎ። ሰዓል ሓሚሙ በዚ ፊፍ እንዳበለ ከሎ ጎረሮ ኣይትንከፍን እዩ። ሰዓል ዝሓመመ ካልእ ደራፋይ ኣይደርፍን እዩ፣ ኣነ ከም ዝረኣኹዎ ተመክሮ። ወዲ ትኹል ዒፊፍ እንዳበለ ከሎ ሙሉእ ጓይላ ሙሉእ ጸወታ ክጻወት ይኽእል እዩ። ወዲ ትኹል ምስዚ ዝነበሮ ናይ ጥዕና ኩነታት ሰሪቖም እዮም ኣምጺኦሞ ካብቲ ሆስፒታል። ሆስፒታል ኣይፈለጠን ወዲ ትኹል ከምዚ የለ። ንዓይ ኢልዎ ወዲ ሊቄ እንታይ ኢልዎ፣ ዋላ 3000 ሰራዊት እናተጸበየካ ኣብዚ ንስኻሲ ክትሓዊ ኢልካ ዋላ ዘይትመውት ንዑ ርኢኻ ኢሉ ይምጽኦ። ዋላ ጋሕ ዘይትብል ኣንታ ብሎ ወዲ ሊቄ ኣምጺኦም ሰቒሎም። ሕጂ ወዲ ሊቄ ምስ ሰቐሎ ኣብታ ስቴጅ ግን እታ ዝገበራ እንታይ ሓሲቡ፣ ነፍሱ ይምሓሮ ወዲ ሊቄ እውን የለን ሕጂ ብህይወት። ክልተ ደርፊ ኢኻ ትደርፍ በቃ፣ ካብ ክልተ ንላዕሊ ኣይንደልየካን ኢና ኢልዎ። ወዲ ትኹል ክራር ሒዙ ምስ ጀመረ ሸውዓተ ሸሞንተ በጺሑ። ሰብ ሆ ኢሉ ኩሉ ዓጊቡ፣ እቲ ሙድ ተቐይሩ ገለ። ባዕሉ ወዲ ሊቀ ከምታ ዘምጽኦ በቃ ደይቡ ስቴጅ። ሕጂ ካብዚ ንላዕሊ ኣኪልና ኢና፣ ወዲ ትኹል ወዲ እዩ፣ ካልኦት ቀጽሉ ኢሉ ነቲ መደብ ዓጽዩ፣ ወዲ ትኹል ኣውሪዱ ሒዝዎ ናብታ ሆስፒታል ወሲድዎ። ኣብቲ ሆስፒታል ኣብታ ነበሮ ደርብዮሞ እንደገና ተመሊሶም ማለት እዩ። ስለዚ ናይ ወዲ ትኹል ሚዛን ብቃላት ብሓሳባት ገለ ኣይኮና ክንገልጾ ንኽእል ንሕና። በዚ ዓይነት ዝብሎ ዘለኹ ስቶርያ መን እዩ ወዲ ትኹል ፍሉጥ እዩ። እዚ ኣነ ዝወዓልኩዎ እዩ፣ ብዙሓት እውን ዝዝክርዎ እዮም። ስለዚ ካብዚ ንላዕሊ ንወዲ ትኹል ክገልጾ ኣይክእልን እየ ማለት እዩ። ስለዚ ወዲ ትኹል እንኳዕ ብጥዕንኡ ተመለሰ፣ እንኳዕ ሕጂ ምሳና ተሓወሰ፣ ሙሉእ ጥዕና ገይሩ ሕጂ ከማን ኣብቲ ነበሮ ሞያ ክምለስ ብዓቢ ሃንቀውታ ጽበ። Thank you። ስመይ ነጸረኣብ ገብረየሱስ ወልደገርግስ ወዲ ሻውል ይበሃል። መጀመርያ ኣብዚ ኣጋጢሙ ዝነበረ ናይ ወዲ ትኹል ናይ ሕማም ኩነታት ኩሉ ኤርትራዊ ዳርጋ ዓለም ብዓለሙ ሕማቕ ከም ተሰምዖ፣ ደሓር ከኣ ምስቲ ዝኸይድ ነበረ ወረታት ኣብ ሚድያታት ኩሉ ሰብ ሕማቕ ተሰሚዕዎ፣ ክሳብ ሞይቱ እዩ ዝበሃል ከም መርድእ እዩ ናብ ኩሉ በጺሑ ነይሩ። ግን ኣብ ግብሪ እንዳተኸታተልናዮ ኩነታት ጥዕንኡ ኣብ ጽቡቅ ኩነታት ከም ዘሎ ብዝተፈላለየ መልክዓት ክንሰምዖም ብጀመርና ድሓር እቲ መንፈስና ዳርጋ እንዳተመልሰ መጺኡ ኣብ መወዳእታ ኣሰናይ ዘበኔ ወዲ ትኹል ብህይወት መጺኡስ ኣብታ ዝፈትዋ ዓዱ ኣብ ኣስመራ ምሳና ኣሎ። ሕጂ ከምዚ ምዃኑ እቲ ህዝቢ ኤርትራ ንዕኡ ንምድሓን ብምሉእ ህዝቢ ኤርትራ ኣብ ልዕሊኡ ዝገበሮ ሓገዛት ይኹን ደገፍ ብሞራል ይኹን ብገንዘብ ኩሉ ከየመስገና ምኽንያቱ ከዓ ሓደ ኣርካን ካብቶም ኣለውና ዝበሃሉ ናይ ሃገር ኣብ ገድሊ ይኹን ኣብዚ ድሕሪ ናጽነት እውን ዓቢ ኣበርክቶ ዘለዎ ዓቢ ስነ ጥበባዊ እዩ። ወዲ ትኹል ካብዚ ሃገር ማለት ምፍላይ ማለት ዓቢ ኮኾብ ከም ዝወደቐ እዩ ነይሩ። ግን ኣብዚ እዋን እዚ ብህይወቱ ከምዚ ኢሉ ምምጽኡ ንኹሉ ህዝቢ ኤርትራ ንብምሉእና ዓቢ ሓበን እዩ። ምስቲ ዘለዎ ናይ ስነ ጥበብ ዓቕሙ ከኣ ከምቲ ኣብ ሜዳ ንሰራዊት እንዳጓሳጎሰ ኣብዚ ደረጃ ንምብጻሕ ናጽነት ንምብጻሕ ዓቢ ኣበርክቶ ዝገበሮ ድሕሪ ናጽነት እውን ምስታ ዘላቶ ህይወት ድሕሪ ዓቢ ኣበርክቶ ክገብር ምዃኑ መብጽዓን ተስፋን እንዳኣተና ኣብ ጎኑ ኮይንና ከኣ ከም ስነ ጥበበኛ፣ ከም መሳርሕተይ፣ ከም ኣያይ ብሓንሳብ ነዚ ህዝቢ እዚ ጻምኡ ክንከፍሎ ቃል እኣቱ። ኮነረል ይሳቕ ይበሃል። ይሳቕ ጽገ ይበሃል። ኣነ ኣብ 75 ዓመተ ምህረት እየ ተሰሊፈ። ንተኽለ ክፍለማርያም ክብሎ ዝደሊ መጀመርታ እንኳዕ ናብዚ ህዝቡ ሓወሶ። እንኳዕ ብሰላም ናብ ሃገሩን ናብ ህዝብን ኣምላኽ ሓወሶ እየ ዝብል መጀመርታ። ካብኡ ቀጺለ ተኽለ ዓቢ ስነ ጥበባዊ፣ ሓያል፣ ሃገራዊ፣ ናይ ህዝቢ ዋልታ ኮይኑ እዩ ተጓዒዙ። ኣነ ከም ኣብ 78 ዓመተ ምህረት ኣብዚ ግንባር ኣስመራ ሰሓር ካርነሽም ዓሪድናሉ ኣብ ዝነበርና፣ ኣብቲ እዋን ንሱ ነዊሕ ኲናትን ነዊሕ ምርብራም ኲናት ስለ ዝነበረ፣ ንሱ ከም ባህሊ ስነ ጥበባዊ ኮይኑ ኣብቲ ዓዲ ሻኻ እዩ ከም ክስታይ ሕጂ እዩ ዝቕመጥ ነይሩ። ስለምንታይ እዩ ኸኣ ንሱ እቲ ኣብ ኲናት ዝወዓለ፣ ኣብ ኲናት ዝሓደረ፣ ኣብ ኲናት ዝዋጋእ ዝነበረ፣ መስዋእቲ ከፊሉ ዝመጸ፣ ክንደይ ጅግና ከፊሉ ዝመጸ፣ ሓንጎሉ ደንዚዙ፣ ሓዚኑ፣ ተኪዙ ምስ መጸ፣ ወዲ ትኹል ተኽለ ክፍለማርያም ኣብኡ ነቲ ዝነበረ ሓዘን፣ ነቲ ዝነበረ ጓሂ ብዝሓጸረ ግዜ ገይሩ ይቕይሮ። ክቕይሮ ከሎ ጓይላ ሳዕሳዒት ሓያል ስነ ጥበባዊ ስለ ዝኾነ፣ ነቲ ዝነበረ ድንዛዘን ነቲ ዝነበረ ሓይሊ ድኻም ኣተሓሳስባ ትካዘ ዝነበረ ኣብ ዝሓጸረ ግዜ ብሓንቲ ለይቲ ብሓንቲ ቀትሪ ይቕይሮ። እቲ ዝነበረ ተጋዳላይ ናብ ዝለዓለ ደረጃ ፍናን ይብገስ። ነቲ ዝመጽእ ኲናት ይብድሆ፣ ነቲ ዝመጽእ መስዋእቲ ይርስዖ። ምኽንያቱ ክቕጽል ስለ ዝኾነ እቲ ሰውራ። ስለዚ ወዲ ትኹል መሰረት ናይ ሃገርን መሰረት ናይ ህዝብን እንተበልክዎ ከጋንኖ ኣይክእልን። ንህዝብን ንሃገርን ዘራኸበ ሓያል መስመር ዝመርሕ ዘወሃሃደ ተኽለ ክፍለማርያም ኣዝዩ ሓያል ክኢላ ስነ ጥበባዊ እዩ። እዚ ባህሊ እዚ ዘይርሳዕን ህዝቢ ኤርትራ ዓብዪ ዋልትኡ ስለ ዝኾነ፣ ኩሉ ደርፉ፣ ኩሉ ስነ ጥበባዊ ኸኣ ሃገርን ህዝብን ዘራኽብ ጥራይ እዩ ኸኣ። ሃገርን ህዝብን ዝመርሕ ዝእምት እዩ ኸኣ እቲ ደርፊ። እዚ ስለ ዝኾነ ኸኣ ኩሉ ዝዓበየ ዝነኣሰ ኣብዚ ወዲ እዚ፣ ኣብዚ ስነ ጥበባዊ እዚ ዝለዓለ ኣኽብሮትን ዝለዓለ ሓልዮትን ይሓድር ማለት እዩ። ብወገነይ ከኣ ሰለስተ ግዜ ተወጊኤ፣ ወዲ ትኹል ሎሚ ባህሊ ኣሎ ኣብ ዛግር ምስ በሉኒ፣ መኪና ተሰቒለ፣ ነታ ጓይላ፣ ነታ ባህሊ ከርክብ ካብ ከረን ዛግር ኣትየ። ክልተ ለይቲ ሓዲረ፣ ክልተ ለይቲ ሓዲረ፣ ክልተ መዓልቲ ውዒለ ናብ ሕክምናይ ተመልሸ። ብሓንካሳይ ወኒ ሃገራውነት፣ ስምዒት ጅግንነት ኣስኒቑ ሰዲዱኒ። ስለዚ ተኽለ ክፍለማርያም ኣዝዩ መሃርን ሓያልን፣ ኣብ ክንዲ ንህዝቢ ወይ ንተጋዳላይ ናይ ወርሒ ሃገራዊ ክስታይ ክትምህሮ፣ ካብ ፍርቂ ሰዓት ስጋዕ ሰዓት ዝኣክል እንድሕር ባህሊ ኣርኢኻዮ፣ እቲ ዝበለጸ ወንን ስርዓትን ሃገራውነትን ሒዙ ይኸይድ እቲ ህዝቢ። ኣብ ክንዲ ወርሒ ናይ ሰዓት ተድልዮ፣ ብተኽለ ክፍለማርያም ኩሉ ሃገርን ህዝብን ኣራኺቡ ይኸይድ። ስለዚ ተኽለ ክፍለማርያም ኣዝዩ ሓያል እዩ፣ ኣዝዩ ስነ ጥበባዊ እዩ። ከም ኩሎም ኣባላት ባህልና ሃገራውነት ግዚኡ ስለ ዝኾነ እምበር፣ ነቶም ኩሎም ሃገራዊ ስነ ጥበባውያን ረሲዐዮም ማለት ኣይኮንኩን። ልክዕ ንሶም እዮም። ስለዚ ተኽለ ክፍለማርያም ኣነ ከም ሰብ መጠን ኣብዚ ናቱ ሕማም ወይ ኣብዚ ናቱ ሽግር ክምለስ እንኳዕ ብሰላም ኣምጾ። ምናልባሽ ተኽለ ሰዓት 6 ረኺቡኒ ከም ክኸይድ ከሎ፣ ምስ ተኽለ ነዊሕ ይርክበይ፣ ሰዓት የዕሊልና፣ የዕሊልና ተፋኒና። እንደገና ሰዓት 6 ናይ ንግሆ መጺኒ። የዕሊልና ብዙሕ ብልና። ሰዓት 10 ክስቀል ስጋ ዝቕቦ ነይሩ። ስጋብ ሰዓት 9:30 የዕሊሉ ምሳይ። 9:30 የዕሊሉ ምሳይ። ከይዱ ምስ ሓመመ ግን ተፋኒኒ ይኸይድ ኢለ። ተፋኒኒ ይኸይድ እባ ዝወዲ ኢለ። ተኽለ ክፍለማርያም ሞይቱ ክብሉኒ ዳ ይጽበ ነይረ እምበር ሓውዩ ክብሉኒ ኣይተጸበኹን። ስለዚ እንኳዕ ብሰላም መጾ። ናብዛ ብርኽቲ ገዙ፣ ናብዛ ብርኽቲ ስድራ ቤቱ ብሰላም እንኳዕ መጸ። ሕጂ ኸኣ ነቲ ሃገራውነቱ ዝያዳ ዘዕዝዝ ህዝቢ ሓጊዝዎ፣ ህዝቢ ተቓሊስዎ፣ ህዝቢ ተገይሩሉ። ግብረ መልሲ ኸኣ ትማሊ ህዝበይ ኢሉ ኸኣ ደሪፍሉ። እወ፣ ንህዝቢ፣ ጸሎት ህዝቢ ቀዲሙ ኢሉ እውን ኣብታ ክስታይ ገሊጹ። ብሓቂ ህዝቢ፣ ጸሎት ህዝቢ ቀዲሙሉ። ስለዚ ተኽለ ክፍለማርያም ሃገርን ሕጂ እውን ኣብ ህዝብን ኣብ ሃገርን ክትከውን ዝያዳ ዕድመን ጥዕናን ይሃብካ ኢለ ይውድእ። ኣነ፣ ተጋዳላይ ነጋ ክፍለማርያም እበሃል። ነዊሕ ኣብ ቃልሲ ዝጸናሕኩ እየ። ወዲ ትኹል ከም ሰብ ከኣ ምሳይ መቓልስተይ እዩ፣ ብፍላይ ኣብ ብርጌድ 4 ዝበሃል ቦታ። ሕጂ እቲ ዘሕዝነካ እንታይ እዩ? ኣብቲ ከቢድ ኲናት ዝነበሮ እዋናት ዘይተሰውአሲ፣ ብሕማም ብገለ ገለ ክስዋእ ከሎስ ብጣዕሚ ንዓይ ተሰሚዕኒ። ግደ ሓቂ ከኣ ኣብ ኣካይድኡ ዝነበረ ንጥፈት ናይቲ ውድብ ዝደልዮ እናማልአ፣ ነዛ ዕንቅፋት ኢላ በየን መጺኣቶ ዘይተፈልጠት ሕማም ምስ ሰማዕኹ፣ ከምዚ ኢሉ ናባና ምጽንባሩሲ ሓጎሰይ ወሰን የብሉን እሞ፣ ምሉእ ግበሮ እቲ ጥዕንኡ፣ ኣምላኽ ከኣ ባዕሉ ይሓግዞ። እምበር ወዲ ትኹል ኣብ ዓጋመዳ፣ ዋላ ኣብ ኲናት ዝነበሮ ታራ ክዝክር ከለኹሲ፣ ብሓንሳእ ኢና ነርና ኣብቲ ብርጌድ 4። ብጣዕሚ እየ ዘድንቖ። ሕጂ ኣብቲ ርእሲ ምድናቕ፣ ኣብቲ ግዜ እቲ እውን ጽቡቕ ርክብ እዩ ነይርና። ጽቡቕ። 41፣ 42 ብሓንሳእ ኢና ነይርና፣ እታ ብርጌድ። ውጪ ፍቕሪ፣ ጽቡቕ ህይወት ኢና ሓሊፍናዮ። ኣብዚ ናጽነት እውን ንራኸብ ነይርና፣ ሓሓሊፉ ግዜ፣ ምናልባሽ ናይ ቦታ ፍልልይ። ኣነ ኩዕሶ ፈቱ፣ ስፖርታዊ እየ። እሱ ኸኣ ኣብ ስነ ጥበብ ስለ ዘሎ፣ እቲ ስነ ጥበብ እውን ባህላዊ ስነ ጥበብ ስለ ዝኾነ፣ ከምዚኦም ዓይነት ሰባት ክጠፍኡኻ ከለዉሲ ብጣዕሚ እቲ ሃገር ዝበሃል ኣፍርዮም ካሊእ ክገብሩ ኢኻ ትጽበዮም እምበር፣ ብሕማም ብገለ ገለ ከቢድ ኲናት ኣብኡ ደይጠፋእና ወይ ኣብኡ ደይጠፍኡሲ ብኸምዚ ክኸዱኻ ከለዉ ብጣዕሚ እዩ ዘሕዝነካ። ስለዚ ናተይ ርእይቶ እንታይ እዩ? ናይ መጻኢ ህይወቱ ኸኣ ኣምላኽ ዋርድያ ኩኖ፣ ድሕነቱ ንደሊ፣ እቲ ዝነበሮ ንጥፈት እውን ክምለስ ንደልዮ። በሃግቱ ፈተውቱ ኢና፣ ኣሕዋት ኢና። ኣዴኻ ኣቦኻ ዝወለደልካ ጥራይ ሓውኻ ኣይኮነን። ንሕና ከም ንርድኦ ኣብ በረኻ፣ ብፍላይ እዚ ተጋዳላይ ኩሉ እዩ ሓዉ። ምኽንያቱ መሳውእቱ፣ መቓብርቱ፣ ቀባሪኡ። ብጣዕሚ ኣነ ኣብ ብርጌድ 4 ከለናሲ ብሓንሳእ ብርሃነ ሓኪም እዩ ነይሩ፣ ሓኪምና ድብሩ። ንዓ ኣብታ ብርጌድ ብሓንሳእ ኢና፣ ንሕና ደቂ ከተማ ኢና። ወዲ ትኹል ምስቲ ዝነበሮ ባህሪ፣ ምስቲ ገለ ኣብ ዕላል እውን ኣብ ጸግዒ ናትና ኮይኑ እዩ ዕላል ዝሰምዕ ነይሩ። ብጣዕሚ እዩ፣ መዓይ ይፈልጥ እየ በሃላይ ኣይኮነን። ክመሃርን ክሰምዕን ዝደሊ ሰብ እዩ ነይሩ ኣብቲ ግዜ እቲ። ምናልባሽ ሕጂ ናጽነት መጺኡ እቲ ናይ ለውጢ ቦታታት ተገበርና። ንሕና ምስቲ ደቂ ከተማ ምዃንና፣ እቲ ደርባዊ መበቆል ቁሩብ ይጸልወና እዩ። እሱ ግን ቀልጢፉ እዩ ቆብ ኣቢሉ ኣብቲ ናትና ገለ ኣትዩ። ኣብ ለውጢ ናይቲ ሙዚቃ እንድሕር ርኢኻዮ ከኣኒ ዳርጋ ዓብዪ ደራፊ እዩ። ሕጂ ከምዚኦም ክኸዱኻ ከለዉሲ እንታይ ይኸደካ ኣሎ ምሕሳብ እውን ኣገዳሲ እዩ። ከመይ ሰብ ጠፍኣካ ኣሎ? እንታይ ይመስል ከ እቲ ሰብ? እቲ ካሊእ ቁም ነገራት ካሊእ እዩ። ካሊእ ኣርእስቲ። ላዛዊ ምዕባለ ነቲ መንእሰይ ዝገድፎ ኣብነት ነዚ ኢኻ ክጎድለካ ከሎስ መንእሰይሲ እንታይ ክረክብ እዩ ብሕጂ? ከምዚኦም እንድሕር ከይዶምሲ እቲ መንእሰይ ዝበሃልሲ በየናይ እዩ እቲ ምዕባሊኡ ክረኣየና ንዓና? ወ ልክዕ እቶም ንኣሽቱ ኣሰር ሰዓብቱ ይመስሉ እዞም ዘለዉ እውን ከም በዓል ወዲ ትኹል ከኣኒ ህያው ወሃብቲ። ሓዚነ ነይረ። ሓዘነይ ከኣ ሕጂ ተደቢሰ። ከምዚ ኢለ ክሪኦ ከለኹ እውን ደሐጉሰኒ እዩ። ሙሉእ ጥዕና፣ ሙሉእ ምሕረት ክገብረልና፣ ምስዛ ክብርቲ ሃገርና ሙሉእ ጥዕና እንድዩ። ብመሰረቱ ከረን ትኣቱ እንታይ ገብር ህዝቢ፣ ደቀምሓረ ትኣቱ ናጻ ተውጽእ እንታይ ገብር ነይሩ ርኢናዮ ኢና። ህይወቱ እዩ ደወፊ ነይሩ ምሳኻ። ምስቲ ክቡር ህይወት ዝወፊ ተጋዳላይ ምስኡ ህይወቱ ደወፊ ህዝቢ እዩ። ኤርትራዊ ከኣ ባህሉ እዩ። ሓደ ሓዉ ሽጉር እዩ፣ ከምዚ ኮይኑ ገለ እንድሕር ሰሚዑ እዩ ድፍትን። እሱ እዩ ከኣ ንዓና ኣብዚ ዘብጽሓና። ምርድዳእን ምጉያይን ምትሕልላይን ደደይህሉ እቲ ናጽነት እውን ኣይምመጸን ነይሩ ግደ ሓቂ ክትሪኦ ከለኻ። ስለዚ ናይ ህዝቢ መዳርግቲ የብሉን። ኩሉ ንከታተሎ ነይርና ኢና። ዋላ ናቱ ይኹን ናይ ጀንደ እውን ምስኡ እዚኦም ከምዚኦም ዓይነት ክጎድሉኻ ከለዉሲ ብጣዕሚ እንታይ ይጎድለካ ኣሎ ብግምት ምእታው እሞ ንዕኡ ኸ ክትክኦ ክእል ኢልካ ከኣ ምሕሳብ ኣገዳሲ እዩ። ናይ ህዝቢ ነገር ግን ህዝቢ ደኣ እሞ ባህሊ እንድዩ እሱ። ሓሚሙ መጺእዎ ክረድእ፣ ሸጊርዎ ኣሎ ኣስመራ ተባሂሉ ክኣሊ። ንሕና ጥራይ ኣብ ጎኒ እቲ ኣላይ ንኹን። እቲ ዝኣሊ ዘሎ ብኸመይ ይኣሊ ኣሎ? ገሊኡ ሽግራት ከለዎ እዩ ዝኣሊ። ነቲ ሽግራቱ በዚ ኣወንዚፉ ንኻሊእ ቁም ነገራት ይገብር። ሕጂ እቲ ህያብ ምሃብ ዘይኮነ፣ ወዲ ትኹል ሓውዩ ኣብዚ ብጺሖም ኣብታ ክብርቲ ሃገሩ ምስዳድ እሳ እያ ተሐጉሰኒ ንዓይ። ዕድመን ጥዕናን ሂብዎሲ ኩሉ እቲ ዝነበረ ጠባያቱ፣ እቲ ጽቡቕ ምቕሉል ዝኾነ ኣካይድኡ ሒዙ ናይ ጉዕዞ ህይወቱ ክጥምት እየ ዝላበዎ። ኤሪትራዊ ሓበን ሓዊ ትንቢሩለይ። ኣራይ ስመይ ያሬድ ፊሊጶስ ጸጋይ ይበሃል። ብዛዕባ ወዲ ትኹል ኣሕጽር ኣቢለ ክዛረብ ተኸይነ፣ ኣብቲ መጀመርያ ሓሚሙ ገለ ምስ ሰማዕኹ ነይረ፣ ኣጸቢቐ ሰንቢደ፣ ብዘይ መጠን ማለት እዚ ሕማምሲ ድግዕዝ ነይሩ ተትኸውንሲ ዋላ ኹን ማለት እየ። ግን ብዝኾነ ነገር ህዝቢ ኤርትራ ከዓ ኩሉ ተሲኡ፣ ወዲ ትኹል ሓሚሙ ማለት፣ ካልእ መኣዘን ከዓ ስለ ዘለዎ ኣብቲ ህዝብና ፍቱው ከዓ ስለ ዝኾነ ብዘይ መጠን ንሕና፣ እግዚኣብሔር ኣምላኽ ነቲ ናትና ስንባደ ሪኡ ከምዚ ኢሉ ክንሪኦ ከለና፣ ሕጂ ከም ሰብ ጠጠው ኢሉ ክንሪኦ ከለና፣ በዚ ሕጂ ፍርያት ኣፍሪዎ ዘሎ ከዓኒ ክድብሰና ከሎ ካልእ ነገር እዩ። በቲ ሰንቢድና ነርና፣ በዚ ከዓ ተደቢስና ማለት እዩ። ወዲ ትኹል ኣብ ቃልስና እንታይ ምዃኑ ኩልና ንርድኦ ኢና። ስለዚ፣ ንወዲ ትኹል፣ እንቃዕ ሓጎሰካ፣ ንህዝቢ ኤርትራ ከዓ እንቃዕ ሓጎሶ፣ እንቃዕ ሓጎሰና ንኹልና ብል። ክብረት ይሃበለይ።